መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ክቡራት ተዓዘብትና፣ ደጊምና መጺና ኣለና። ሓድሽ ዕላል፣ ሓድሽ ኣርእስቲ። ፍጹም፣ ዌልካም ባክ። የቐኔለይ፣ እንኳዕ ደሓን ጸናሕካ። ሰማዕትና እውን ሰላምታ ይተቐበሉ። ካበይ ኢና ንቕጽል ዕላልና? ኣርእስቲ ኩሉ ሻብ። ኣነ ኣብ ዝሓለፈ ፓርቲ ቁሩብ ዝተንከፍናዮ ጉዳይ ነይሩ፣ ብዛዕባ ታሪኽ ኢልና ተዛሪብና ነይርና። ብምኽንያት ናይ ባሕቲ መስከረም ክንቅጽላ ኢና እንዳበልና እታ ግዜ ኣኸለትናን ምስ ዝነበረና ጋሻ ገለ ማለት እዩ። እዋ። ብዛዕባ እሳ ነንቕጽላ ጽብቕቲ ኮይና ትስምዓኒ። እቲ ምንታይ ታሪኽ ኩሉ ሻብ ወሳኒ እዩ። ኢቭን ንምንነትካ ንምግላጽ፣ መን ምዃንካ ንምፍላጥ፣ እቲ ክውረስ ዝግብኦ ወይ ክወራረስ ዝግብኦ ነገራት ክወራረሱ ማለት ኮታ፣ ታሪኽ ናይ ሃገር እንታይ ማለት እዩ? ኣብኡታት ኣቴና ቁሩብ ንዕልል። እወ፣ ብፍላይ ምስቲ ኣነ እቲ ነገራት ብዝተፈላለየ መልክዕ ተጎቲቱ ናብ ካልእ ኣቢልና ንኸውን ሜይቢ፣ ግን ኣብ መንእሰያት ኣተኲረ እንድየ ክዛረብ ዝደሊ ኩሉ ግዜ። እሱ እዩ ኣብዚ መኣዲ እዚ ምስ ተዓደምናሲ እቲ ዝተሃንጠኽዎ ሲ ወይ ከዓ እቲ ክገብሮ ነዚ ነገር ኣብዚ ክመፅእ ሞር ድፍኢት ዝገበረለይ ብዛዕባ ጉዳይ እቲ መንእሰይ እዩ። እቲ ሃዋሁ ናይቲ መንእሰይ ማለት ሲ ኣብቲ ዝገብሮ ጉዕዞ ኣይ ለውጢ ሃልይዎ፣ ኣብቲ ምዕራፍ በፂሑ፣ ኣይ ነብሱ ኣልዩ፣ ኣይ ማለት ሲ ኣብቲ ዝግብኦ ቦታስ የለን እቲ መንእሰይ። ሕጂ እሱ እዩ እቲ ደፊኡ ዘምፃኒ። እቲ ታሪኽ፣ መንነት ገለ ኣገዳሲ ስለ ዝኾነ ብዛዕባኡ ክንዛረብ ኣነ እውን ደስ ይብለኒ። እዋ። እንታይ ይመስለካ? ኩሉ ሻብ ምስዚ ዘሎ ስደት፣ ምስዚ ዘሎ ብዙሕ ጋህስታት፣ ምስዚ ዘሎ በደላት፣ ምስዚ ዘሎ እዚ መንእሰይ እውን ከም ትብሎ ዝነበርካ፣ እዚ ጽቡቕ ኣይወፀን ካብቲ ዓዲ፣ ብዙሕ ጽቡቕ ኣይረኣየን ኣብ መንገዲ። ሓደ ግዜ ኣብ ኢንተርቪው እውን ርእየልካ ነይረ፣ ብዛዕባኡ ትዛረብ ነይርካ ገለ። እንታይ ጽቡቕ ርእዩ እዩ ጽቡቕ ክሰርሕ እቲ መንእሰይ ማለት ሲ? ኣብ እቲ ዝኸዶ 16፣ ኤግዛክትሊ። 2016። ያ፣ እቲ ዝኸዶ መንገድስ ቀሊል ኣይኮነን። ወላ እዚ ሕጂ ሎሚ ኣብ ውሑስ ቦታ ኣሎ ዝበሃል መንእሰይ ኣብ ዝተፈላለየ ከተማታት ናይ ኤውሮፓ ኹን ሃገራታት ናይ ኤውሮፓ ዊን ኣሜሪካ ውን ኦስትራልያ ዊን ካናዳ ዝሓለፎ መንገድስ ቀሊል ኣይኮነን። ወላ ካብ ኤርትራ ናብተን ጎረባብቲ ሃገራት ይኹን ኣብ ኢትዮጵያ ዊን ኣብ ሱዳን ዊን ኣብ ዝኾነ ዊን ብሊብያ ዝሓለፈ ግደፎ ካልእ ነገር እዩ። ግን በዚ ኮይኑ በቲ ግን እዚ ኩሉ ሓሊፉ ኣብዚ ቦታ እዚ በፂሑ ዘጋጥሞ ዘሎ ቻለንጅስ እውን ብድሆታት ቀሊል ኣይኮነን። እዚ ብድሆታት እዚ ናይ ህይወት ብድሆ ኣብ ዝብድሃሉ ዘሎ ግዜ ድማ ብገለ ሜድያ ዲኻ ክትብሎ፣ ብገለ ዌቭ ዲኻ ክትብሎ ከብልሉ ፍትኑ ማለት እዩ። ክፃወትሉ እቲ ዘለዎ ኩነታት ኣብ ግምት ብምእታው። ክምዝምዝዎ። ኤግዛክትሊ። እቲ ድኽመት ናቱ ኣብ መዓላ ይውዕልዎ ማለት እዩ። ብጣዕሚ ድኹም ኢኻ ዘለኻ እስኻ፣ ብጣዕሚ ሕማቕ ኢኻ ርኢኻ፣ ክንደይ ታሽሙ ርኢኻ ኢኻ ወፂኻ። እስኻ ኣብ ሰዓት እዚ ዘድልየካ ናይ ስነ ኣእምራዊ ሓገዝ የድልየካ። ደይ ቃል ዓለም እዚ ኩላትና ንደልዮ ኢና። ሕጂ ያ፣ ኣብኣ ከይክውድኣልካ፣ ከምዚ ኢሉ እንከሎ እቲ መንእሰይ ዘጋጥሞ ነገራት ኣለዉ። እቶም ቀንዲ ድማኒ ነቲ ዝፈልጦ ታሪኽ፣ ዊን ዝኣምኖ ታሪኽ፣ ዊን ዝመፀሉ ባክግራውንድ ናይ ምንሻው ምክፋእ ገለገለ ታሪኽ ከም ዘይብልካ፣ ሃገር ከም ዘይብልካ፣ መጻኢ እውን ከም ዘይብልካ። ያ። ሕጂ ኣብዚ ዓብዪ ፀወታ እዩ ንሪኦ ዘለና ብሽም፣ ፀወታ እዋ፣ እዩ። ብሽም እዚ መንእሰይ ብዋግኡን ብግዜኡን ብኩሉ ብዙሕ ፀወታታት ኢና ንርኢ ዘለና። ሕጂ እቲ ቀንዲ ግን ኣነ ክብሎ ዝደሊ ብዚ ኣንዊሐ ሶሪ፣ እቲ ሃገር ማለት ኣብቲ በቃ ኣብቲ መባእታዊ ዴፊኒሽን ክትከይድ ትግደድ። እቲ ኔሽን ስቴት ዝበሃል መዓስ መፅዩ ገለ ቅድሚያ ኣብዚኣ ፅቡቕ ካባኻ ክሰምዓ ዝደለኹ መግለፂ ኣላ። ቅድሚኡ ግን እቲ ብዝኾነ ይኹን ብዛዕባ ታሪክ ክንዛረብ ከለና ሲ ታሪክ ሲ ንሓደ ሰብ እንታይ እዩ? ኣነ ብገረብ ክምስሎ እንተ ደኣ ኮይኑ ንኣብነት ሓንቲ ገረብ ሱር ኣለዋ። እዚ ሱር እዚ ወቕቲ ኮይኑ ክትነቅፅ ትኽእል፣ ክትጠልል ትኽእል። ግን እቲ ሱር ኣገዳሲ እዩ። ኣብቲ ትነቕፀሉ ህይወት ክህልዎ ኣለዎ። እቲ ሱር ክህሉ ኣለዎ፣ ክሕዝ ኣለዎ። ኣብቲ ትጥዓሉ እውን ክሕዝ ኣለዎ። እቲ ሱር ኣገዳሲ እዩ ነታ ገረብ ኣብ ትጥዓሉን ኣብ ትደርቀሉን። ንሓደ ሰብ ከዓ ታሪክ ወይ ታሪክ ማለት ምስ ዝኾነ ነተኣሳስሮ ገለ መልክዕ ክንህቦ ንኽእል ኢና። ግን ታሪክ ማለት ተመክሮኻ ማለት እዩ። ኣመፃፅኣኻ፣ እስኻ መን ኢኻ፣ ካበይ ኢኻ መፂኻ እዩ። ሓደ ሰብ ብዘይ እዚ ከዓ ልክዕ ከምታ ሱር ዘይብላ ገረብ እዩ። ኣብ ድኾነ ወቕቲ ኣብ ጠሊ እውን እንተኾነ ክነብር ኣይክእልን እዩ። ሕጂ እቲ ታሪክ ማለት ሲ ምስ ሰብ እንታይ ምትእስሳሩ ቁሩብ ክብል ስለ ዝደለኹ እየ። ግን እቲ ናይ ሃገራውነት ዝጀመርካ ምስኣ ክውስኸልካ ፅብቕቲ እያ እዛ መግለፂ ዝገለፅካያ፣ እዛ ናይ ሱር ትሩትስ ናትካ ማለት እዩ። ኣብቲ ውሽጢ ሓንቲ ከም ኦም እንድሕር ርኢኻያስ እቲ ናታ ታሽሙ እዩ። ሕጂ እዚ እቲ ናትካ ባክግራውንድ፣ እቲ ናትካ ፓስት ዝገልፅ እዩ። ብካልእ ኣገላልፃ ኣነ ሓንቲ ደስ ትብለኒ ኣገላልፃ ናይ ሓደ ዝምህረኒ ዝነበረ መምህር ኣብ ዩኒቨርሲቲ ብዛዕባ ታሪክ ክዛረብ ከሎ እንታይ እዩ ዝብል? ታሪክ ሲ ሓላፊ ጥራይ ኣይኮነን፣ ወላ ንመፃኢና ኣብ መፃኢናስ ሩል ኣለዎ እቲ ታሪክ። እቲ ናትና ታሪክ ሩል ኣለዎ ብመፃኢና። ልክዕ ከም እንታይ ረኣይዎ ብለካ፣ ከምዚ ምስትያት ናይ ማኪና ቅድሜኻ ኣለዎ። ምስትያት ናይ ማኪና ክዝውር ንቅድሚት ክትከይድ ትኾንካ ድሕሪኻ ዘሎ ክትርኢ ክትክእል ኣለካ። ሕጂ ልክዕ ከምኡ ምስትያት እዩ። ድሕሪኻ ዘሎ ተደይ ርኢኻ ንቅድሚት ክትንቀሳቀስ ትኽእል፣ ግን ኣክሲደንት ክትገብር ኢኻ። ንኣብነት ርሕቀትካ ክትፈልጥ ኣይትኽእልን ኢኻ። ናበይ ክትከይድ፣ ክንደይ ክትከይድ ትኽእል፣ ብየማንካ ፀጋምካ ዘሎ ክትርኢ ክትክእል ኣለካ። ሕጂ ታሪክና ከምኡ እዩ፣ ምስትያት ናትና ናይ ንቅድሚት ንክንከይድ ዝሕግዘና እዩ። እሱ ድማ ኣገዳሲ እዩ። መጀመርያ እቲ ናይ ሂማን ቢንግ ታሪክ ኣሎ፣ ናይ ኩሉ ሕብረተሰባት፣ ናይ ኩሉ ዓለም ናይ ወዲ ሰብ ኣሎ፣ ታሪክ ናይ ወዲ ሰብ ኣሎ። ድሕሪኡ ድማ ናይ ሃገራት ኣሎ። ሕጂ ኩሉ ሻብ እዚ ቅድሚ 17፣ 18 ክፍለ ዘመን ዝነበረ ግዜን ድሕሪ 18 ክፍለ ዘመን ዝመፀ ግዜን ዝፈላልዮ እንተልዩ፣ ብፍላይ ኣብቲ ናይ መቐይሮ ግዜ ዘመነ እንታይ እዮም ዝብልዎ? ዘመነ ኢንዱስትሪ። እዎ፣ ኖ፣ ዘመነ ብርሃናት ዝብልዎ፣ ናይ ብርሃን ዝብልዎ፣ ኢንላይትመንት ኤጅ ዝብልዎ ዝመፀሉ ቀንዲ ካብ ታሽሙ ዘምፅኦ እዚ ኔሽን ስቴት ዝበሃል እዩ። ሃገራዊ ስምዒት ካብቲ ብሄራዊ ናይ ብሄር ስምዒት፣ ናይ ሃይማኖት ስምዒት፣ ናይ ዓሌት ስምዒት ወፂኻ ናይ ሃገር ስምዒት ዝጀመረሉ፣ ብፍላይ ድሕሪ ሰውራ ናይ ፈረንሳ 1789 ዝመፀ ምዕባለ ዓብዪ እዚ እዩ እቲ ቀንዲ መክሰብ ዝበሃል ማለት እዩ። ሃገራት ክፈጥር ክኢሉ። ሃገር ክትብል ከለኻ ዝተፈላለየ ሃይማኖታት፣ ዝተፈላለየ ባክግራውንድ ዘለዎም፣ ዝተፈላለየ ካልቸር ዘለዎም፣ መብዛሕትኡ ግዜ ከምዚ እዩ ዝኸውን፣ ዳይቨርሲቲ ዘለዎ፣ ንኩሉ ግን ማናጅ ገይሩ ሓደ ስምዒት ዝፈጥር ክኸውን ከሎ እዚ እቲ ሃገር ማለት እዩ። እሱ እዩ ድማ እቲ ታሪክ። ታሪክ ድማ እዞም ህዛብ እዚኦም ኣብዛ ጂኦግራፊ እዚኦም ማለት ሃገር ክንብል ከለና በቲ ናይ ሕጋዊ ኣረኣእያ ተርኢናዮ ጂኦግራፍን ህዝብን መንግስትን እዩ። ዘን ሰለስተ ረቋሒ እዩ ዝብሉኻ። ስቴት ክትብላ እንድሕር ኮንካ ጂኦግራፊ ክህልወካ ኣለዎ። ገዛኢ መንግስቲ ወይ ኣመሓዳሪ ትብሎ ክህሉ ኣለዎ ማለት እዩ። ህዝቢ ድማ ክህልው ኣለዎ። እዚ ሕጂ እቲ ሜን ብናይ ሕጊ ተርኢናዮ እዩ። ካብኡ ክንዮ ክንሪኦ ንኽእል ግን ናይ ሓባር ታሪክ ክንሰርሕ ክንክእል ኣለና። ናይ ሓባር ድሌት እቲ ሃገር ሲ ብጂኦግራፋዊ ቅርፂ ጥራይ ኣይኮነን። ኣይኮነን ሃገር ዝበሃል። ኣይኮነን። ንኣብነት ኣብ ኤርትራ ተርኢናዮ ሲ ብተደጋጋሚ ዝሰምዖ ዓናዊ ዘረባ ጥቕሚ እውን ዘይብሉ፣ እዚ ናይ መግዛእቲ ሃገር እያ፣ ጥልያን እዩ ገለገለ ዝብል ብዙሕ ግዜ ስለ ዝዛረበሉ፣ ከም ኣብነት እንተ ደኣ ጠቒስናዮ ኣብ ኤርትራ ቅድሚ ሃገር ምዃና፣ ቅድሚ ወላ ሓደ ሃገር ምዃና ሲ ዝፀውዖም ሕብረተሰብ ንዑ ሃገር ክትኮኑ ኣለኩም ኢሉ ዝወሰነሎም ሓይሊ ይነበረን ኣይነበረን። እኳ ደኣ ፋሕ ከብሎም ዝፍትን ሓይሊ እዩ ነይሩ። ንኣብነት ድሕሪ ፌደሬሽን፣ ቅድሚ ፌደሬሽን ብዙሕ ኣረኣእያታት ነይሩ። ብእንግሊዝ ዝመፀ ክትግበር ድዩ ዘይክትግበር ኣብ ሕቶ ዝኾኖ ገማሚዑ ከልግሳ። እቲ ናይ ባርካ ዘሎ እስላማዊ ወገን ናብ ሱዳን፣ እቲ ከዓ ናብ ኢትዮጵያ ዓይነት። እዚ ብመፅናዕቲ ክኸውን ኣይክእልን ኢሎም ስለ ዝኣመኑ እዮም ዘይገበርዎ። እንተዘይኮይኑ ከምኡ ዓይነት ስምዒት እንተትነብር፣ እዚ ሕጂ ዝብልዎ ዘለዉ ስምዒት፣ ንሕና ሓደ ህዝቢ ኢና ምስ ትግራይ ተጋሩ ኢና ዝበሃል፣ እዚ ስምዒት እዚ እንተትነብር ዘይከውን። እኳ ደኣ እቶም ኣብቲ ግዜ እቲ ኣንድነት ሕብረት ምስ ኢትዮጵያ ዝብሉ ዝነበሩ ምስ ሃይለ ስላሴ እዮም። ሃይለ ስላሴ እዩ ብሓንጎሎም ነይሩ እምበር እቲ ወይ ከዓ እቲ ክርስትያናዊ ስምዒት ዳ እዩ እምበር ነይሩ። ትግራይ ድብል ቋንቋ ኣይነበረን ሽዑ። ወላ ሓደ ከምኡ ዝበሃል ኣንድነት ምስ ኢትዮጵያ ኣምሓራ በሎ፣ እቲ ጎጃም በሎ፣ ዋላ እቲ ገዛኢ ዝነበረ ሽዑ ኣምሓራ እዩ። ያ። ያ፣ እሱ እዩ ግን ነይሩ እቲ ኣንድነት ክብሉ ከለዉ ሲ እሱ እዩ ነይሩ እቲ ስምዒት። ግን እቲ ስምዒት፣ እቲ ኣንድነት ዝብል ስምዒት ብብዝሒ እንተትነብር ነይሩ እንታይ ምሰዓረ። ግን ንክስዕርሲ እንታይ ፀጋታት ነይርዎ ኢልካ ገምግም። ብዓብዪ ሃይለ ስላሴ ኣሎ። መዓት ፖለቲካዊ ስራሕ ሰርሕ ነይሩ፣ ብፀቕጥን ብፖለቲካዊ ኣካይዳን። ብፀቕጢ በቲ ሓደ፣ ኣነ ክሳብ ሕጂ ሰላም ኮይኑ ምስ ኢትዮጵያ ምስ በሉኒ ንዓይ ግብራዊ ይኮነን እየ ዝብል ነይረ። ንምንታይ ምስ ሰባት ክዕልል ከለኹ ግብራዊ ይኮነን፣ ምክንያቱ ሰላም ሲ ናይ ትማሊ ታሪክ እዩ። ኣብ ኢትዮጵያ መራሕቲ ኢትዮጵያ ኣብ ኤርትራ ዝፈፀምዎ ገበን ናይ ትማሊ እዩ። ወላ ሓደ ነዚ ይቕረ ዝሓተተሉ መራሒ ኣይነበረን። ኦኬ፣ ግን ደሓነይ ሰላም ክቕድም ስለ ዘለዎ ሲ እቲ ሰላም ኣርባሕተ ኮይኑ ፀገማይ ምነበሮን። ናብቲ ግን ክመልሰካ ናብዚ ሃገራዊ ስምዒት ሲ ካበይ እዩ ተፈጢሩ እቲ ናይ ኤርትራ ብፍላይ ንፁር ክኾነሉ ነዚ መንእሰይ ሲ ካብ ሓሸውየ ከልግስ ምእንቲ ነዚ ንእሽተይ ዕድል ሂቡ ክግምግሞ። ብታሪክ ናይ ትማሊ ታሪክ እዩ እዚ። 40ታት፣ 50ታት፣ 60ታት ክንብል ከለና ናይ ትማሊ እዩ። ከም ታሪክ ናይ ርሑቕ ኣይኮነን። ኣብዚ እዋን እዚ ሲ ኤርትራ ትበሃል ቀዋሚት ሃገር ሲ ኣይነበረትን፣ ሕጋዊት ሃገር ዝተመዝገበት ሃገር ሲ ኣይነበረትን። ክትህሉ ዝገበራ መጻኢ ዕድል፣ ኣማጻጽኣ ናይቲ ሕብረተሰብ ማሲ ባርክኡ፣ እቲ ኩሉ እቲ ኣብ ኤርትራ ዘሎ ሕጂ ሕብረተሰብ እሱ ሲ ጠጠው ኢሉ እዩ ኤርትራ ንክትቀውም ኣቒምዋ። እምበር ኣብቲ እዋን እቲ ብናይ ሃይለ ስላሴ ሓገዝ፣ ብናይ ኣሜሪካን ዓዲ እንግሊዝን ሓገዝ እቲ ኣንድነት ድብል ሓሳብ ንክሰምር ብዙሕ ተፃዒሩሉ እዩ። እቲ ኤርትራዊ ግን ጠጠው ኢሉ። ጠጠው ኢሉ ክሳብ ሰውራ ጀሚሩ ማለት እዩ። ሕጂ ናይ መግዛእቲ ሃገር እያ ገለ ዝበሃል፣ እዚ መንእሰይ ክታለለሉ ይብሉን። የብሉን። ንምንታይ፣ እንታይ እዩ ኸቲ ናበይ ክበፅሕ እዩ? ብሩህ ነገር እዩ። ናይ ትማሊ ታሪክ እዩ። ኤርትራ ከም ኤርትራ ንክትህሉ ናይቲ ሕብረተሰብ ኣማፃፅኣ ናይ ምስልምናን ክርስትናን ባእሲ ብዙሕ ፍተን ነይሩ ኣብ እቲ 40ታት መንጎ 50ታት ብዙሕ ፍተን ነይሩ። ዋላ እኳ ገለ ቆለጭ እንተበለ ብብዙሕ ድፊኢት ናይ እቲ ናይ ኣንድነት ሓሳብ ዝነበረ ግን ኣብ ግብሪ ይነበረን። ኣብ ግብሪ ኣይነበረን። ኣብቲ ግዜ እቲ ዝነበረ ምድግጋፍ ናይ ምስልምናን ክርስትናን እዚ ዝኾነሉ ከዓ ካብ ዜሮ ኣይኮነን። እቲ ኤርትራዊ ፍሉይ ዝኾነ ስምዒት ናይ ሃይማኖት ስለ ዘለዎ ኣይኮነን። እንታይ ደኣ ቅድሚ እቲ ሃይማኖት ስለ ዝነበረ እዩ። ቅድሚ እቲ ሃይማኖት ብዙሕ ታሪክ ስለ ዘለዎ እዩ። ማለት ሲ ዋላ እቲ ሃይማኖት ሃልዩ ሲ ግን ናይ ሓባር ኣመፃፅኣ ስለ ዘለዎ እዩ። ስለዚ ናባኻ ክገድፈልካ እቲ ዕድል ግን ዋላ ብዘይቲ ጂኦግራፋዊ ኣብ ኤርትራ ብዘይቲ ጂኦግራፋዊ ዋላ ጥልያን በሎ ዋላ እንግሊዝ በሎ ብዘየገድስ ፈትዮም ከይፈተው እዮም ክብልዎ ኤርትራ እንተ ኢሎሞ እውን እምበር እሶም ካሊእ ሕልሞም ነይሩ። እንተ ደኣ ተባሂሉ ከዓ ብዘየገድስ ንሕና ሃገር ኮይንና ኣለና ከም ሰብና እቲ ማፃፅኣ ከዓ ገዲዱ ዘምፃና ገዲዱ ሃገር ዘቆመና የለን። ነቲ ሰውራ ንክብገስ ገዲዱ ንዓ ስኻ ውፃእ ንዓ ስኻ ውፃእ ዝበሎ የለን። እቲ ኤርትራዊ ብስምዒት ወፂኡ። ያ ዝደፋፍኦ ጥራይ ዘይኮነ ንባዕሉ እቲ ታሪክ ናይ 50ታት ናይ 40ታት ኣገዳሲ እዩ። ከመይ ኣብ መንጎ እቶም ናይ ናፅነት ናይ ኤርትራ ዝደፍኡ ዝነበሩ መብዛሕትኡ ህዝቢ ናይ ኤርትራ ዝውክሉን እቲ ሓደ ሓይሊ ናይ ኣንድነት ዝነበረ ዓቢ ጋቢ እዩ ነይሩ፣ ዓቢ እዩ ነይሩ። ቀፂሉ እውን ዳሕራይ ወላ ብሓይሊ ናይ ኢትዮጵያ ናይ ሃይለ ስላሴ ኤርትራ መበል 14 ክፍለ ሃገር እያ ወይ ክልል በዚ ናይ ሕጂ ኣፀዋውዓ ክበሃል ከሎ እቲ ዝነበረ እንታይ ሽሙ ሪኣክሽን ዓቢ እዩ። ሕጂ መብዛሕትኡ ከምዚ ኣብ 61 ገለ እዩ ሰብ ዝዛረብ። ኣብ ባሕቲ መስከረም ዝተገብረ ዓዋተ ምስ ወፀ ቅድሚኡ ኣሎ። እቲ ሰውራ ዶ? ሰውራ ኣብ ጁላይ 1960 ኣብ ካይሮ ዝተገብረ ንኣብነት። ሕጂ እንታይ መሲልካ ብዙሓት ኣለዉ ከምዚ እቲ ሰውራ ዋላ ብኣጋጣሚ ዝወፀ ጓሶታት ጓሶ ዝኾኑ ሰባት ምትእኽኻብ ታሽሙ ዘበሉ ከምኡ ዝወፁ ገለ። ባይ ዘ ወይ እቲ ናይ ዓዋተ ብዙሕ የዕሊልናሉ ንፈልጥ ኢና። ኣብዚ ብዙሕ ክትንትኖ ደስ ይብለኒ። ሶሪ፣ ያ፣ እወ፣ እቲ ቅድሚኡ እንታይ ኣሎ? እቶም ተራ ናይ ተምሃሮ ኤርትራውያን፣ ናይ ምሁራት ኤርትራውያን ብጣዕሚ ዓቢ ተራ እዩ ነይሩ። ሕጂ እቲ ሰውራ ክጅምር ከሎ፣ ክእወጅ ከሎ፣ ቅድሚ ምእዋጁ ብዓመት፣ ዓመትን ኦልሬዲ ዓመትን 3 ወርሕን እቲ ውሳነ ተወሲዱ ነይሩ። ማለት ኣብ ጁላይ 60 ዓመተ ምህረት ኣብ ካይሮ በዓል እድሪስ መሓመድ ኣድም ናይ ኤርትራ ፓርላማን ኣቦ ወንበር ዝነበረ ኣብ ፌደሬሽን። ኣብ ፌደሬሽን። ከምኡ ከም በዓል እድሪስ ዑስማን ግላይዶስ ግራጁዌት ናይ ለው ኣብ ዩኒቨርሲቲ ኦፍ ካይሮ ዝገበረ፣ ከም መሓመድ ሳልሕ ሕመድ ተመራቂ ናይ ለው እዩ፣ እሱ እውን ናይ ሕጊ ኣብ ዩኒቨርሲቲ ኦፍ ካይሮ፣ ከም ኣክቴ፣ ከም በዓል ጣሃ መሓመድ ኑር ካብ ጥልያን ግራጁዌት ዝገበረ። እዚኦም እዮም እቶም ኢሊት ናይ ኤርትራ ኣብዚ ተኣኪቦም ኣብ ካይሮ ውሳነ ወሲዶም ናይ እንታይ ሽሙ ክገብሩ፣ ውሳነ ናይ ሰውራ ክእወጅ ከም ዘለዎ በቃ እቲ ውሳነ ተወሲዱ ነይሩ። መዓስ ከመይ ክሳብ መዓስ ንዳለው ዝብል ካልእ ጉዳይ ነይሩ። ሕጂ ንዕኡ ንክበሃል ደንጉዩ እቲ ንዓመት ደንጉዩ ማለት እዩ እቲ ሰውራ ምእዋጅ። ሽዑ እቲ ናይ ዓዋተ ዝመጽእ ማለት እዩ። ምስ ዓዋተ ከመይ ይርክብ ከም ዝነበረ ኣጋጣሚ ምስ ገለ ካብቶም ንዓዋተ ክረኽቡ ዝተለኣኹ ሰባት ተዛሪብና ነርና፣ በዚኣ ሓኪና ነርና። ምስኦም ዝገበርክዎ ርክብ ነይሩ። ሓደ ካብኦም ኣብ ግብፂ ዝቕመጥ ነፍሱ ምሓሮ ሕጂ ቅድሚ ክልተ ሰለስተ ዓመት ኣቢሉ ሞይቱ ማለት እዩ። እቲ ቀንዲ ከይዱ ንዓዋተ ዝረኸቦ ማለት እዩ፣ ብኤርትራ ኣትዩ ዝረኸቦ። እቲ ውሳነ ከምዚ ኢሎም ኤርትራውያን እቶም ኢሊት ናይ ኤርትራ ወሲኖም ኣለዉ፣ ንስኻ ከመይ ዝበሎ ማለት እዩ። ሕጂ ቅድሚኡ ግን ናይ ዓዋተ ንባዕሉ ክንሪኦ ከለና ብዙሕ እንድዩ ዝዝረብ ብዛዕባ ዓዋተ። ሕጂ ኣብ ሶሻል ሜድያ ገለመለ፣ ንምንታይ ኣብ ሶሻል ሜድያ ቀሊል ኮይኑ ንዝኾነ ሰብ ክትዛረበሉ፣ ወፂኻ ክትዛረበሉ። ዓዋተ ክጅምር ከሎ፣ ዓዋተ ናይ 1910 እዩ ተወሊዱ። ኣብ ገርሰት ዝበሃል ከባቢ ተሰነይ ገሉጅ ዘሎ ኣብኡ እዩ ተወሊዱ ማለት እዩ። ኣብ 35፣ 1935 ልክዕ ከምዚ ናይ ኣገልግሎት ትብሎ ንዓስከር ናይ ጥልያን ንክኣቱ ተፀዊዑ ኣትዩ ማለት እዩ። ኦልሞስት ወዲ 25 ዓመት ከሎ ማለት እዩ። ሕጂ ታሪክ ከም ዝነግረና ብዙሕ ፅሑፋት ኣለዉ፣ ወላ መፅሓፍቲ ኣለዉ ክነንብቦም ዝግባኣና። ሓደ ካብቲ ኣነ ከም መወከሲ ዝጥቀመሉ ናይ ጥልያን ሰነዳት ኣለዉ። ሓመድ ድሪስ ዓዋተ እንዘ ኣስከሪ ዝብል ብጥልያን ዝተፃሕፈ መፅሓፍ ኣሎ። ሓደ ሕጂ እውን ብትግርኛ ዝተፃሕፈ ሓደ ኣቦና ሽሞም መን እዩ እቲ ናይ ጥልያን መፅሓፍ ፅሒፎ? ሰነድ ናይ ጥልያን ሰነድ እዩ። መፅሓፍ ከማን ኣይኮነን። ታሽሙ ሰነዳት እዩ። ግን ኣሎ ኢንተርኔት እውን ኣቲና ክንሪኦ ንኽእል ኢና። ኣብ ዊኪፒድያ ተኣቲኻ ከም ምንጪ ትረኽቦ ኢኻ። ሕጂ ሓደ ካብቲ ምንጭታት ማለት እዩ። ስለዚ ዓዋተ ካብ 35 ኣትሒዙ ኣብቲ ናይ ጥልያን ታሽሙ ነይሩ። ዓስከር ናይ ጥልያን ነይሩ ኣብቲ ግዜ እቲ። ፍሉዌንት ኣብ ቋንቋታት ናይ ምምላኽ ክእለት ነይርዎ። ብዙሕ ቋንቋታት ትዛረብ ነይሩ። ዓረብ፣ ትግሬ፣ ትግርኛ፣ ናራ፣ ኩናማ ዝዛረብ ነይሩ። ድሕሪኡ እወ ሕዳረብ። ድሕሪኡ ብቕልጡፍ ድማ ናብ ኢታሊ፣ ናይ ኢታሊ ቋንቋ ምስ መለኸ ንክመሃር ሚሊተሪ ኢንቴሊጀንስ ንክመሃር ጥልያን ንሮማ ሰዲዶሞ። ኣብ ሮማ ከይዱ ብሮማ ተማሂሩ ተመሊሱ ማለት እዩ ናብ ኤርትራ። ጥልያን ናብ ከሰላ ኣብ ዝኣተውሉ ግዜ ንሓፂር ግዜ ንከሰላ ተቆፃፂሮማ ነይሮም። 1940፣ 41 ምክትል ከንቲባ ናይ ከሰላ ኮይኑ ሰሪሑ። ድሕሪኡ ናይ ፀጥታ ሓላፊ ኣብ ሰቲት፣ ጋሽ ሰቲት ዝበሃል ዝነበረ ኮይኑ ሰሪሑ። ሕጂ ነዊሕ ግዜ ኣብቲ ቢሮክራሲ ናይ ታሽሙ ዝሰርሐ እዩ። ከምዚ ካብ ደገ ዝመፀ ጓሳ እውን ሹፍታ ገለ ዝበሃል ኣይኮነን ማለት እዩ። ማዕረግ እውን ነይርዎ። ማዕረግ ነይርዎ፣ ኦፍ ኮርስ ማዮር ነይሩ። ድሕሪኡ ክመፅእ ከሎ ኣብ ናይ ግዜ እንግሊዝ ኦፍ ኮርስ ፀረ እንግሊዝ ሸፊቱ ማለት እዩ። ሓደ እንግሊዛዊ ወታደር ቀቲሉ ተደልዩ ወንትድ ኮይኑ ወፂኡ። ሕጂ ሹፍታ ነይሩ ገለ ዝበሃል ኣብዚ እዩ እምበር ፀረ ሹፍታ ዝገበሮ ውግኣት መእለያ ዘይብሉ እዩ። እቶም ሹፍታ ካብ ዝተፈላለየ ቦታታት ዝመፁ ነበሩ፣ ካብ ትግራይ ዝኣትዉ ዝነበሩ፣ ካብ ሹፍታ ኣብ ኤርትራ ውሽጢ ዝነበሩ ነይሮም። ንዕኦም ብዙሕ 40 ዕጡቓት መንእሰያት ሒዙ ወፂኡ ንዕኦም ይቃለስ ነይሩ። ሕጂ ታሪክ ነዊሕ እዩ። ኣብ መጨረሻ ኢንወይ ኣብ 61 ድማ ካብቶም መስረቲ ናይ ቅድሚኡ ሰውራ ሶሪ። ኤርትራ ኮይኑ። ቅድሚኡ ሲ ከመይ ተፋኒዩ ድዩ ካብ ውትድርና ናብ ዓዱ ተመሊሱ? እወ። ወይ ከመይ ኢሉ እዩ ናብ ዓዱ ከይዱ? እቲ ሮማ ዝኸደሉ ግዜ ሮማ ንኮርስ እዩ ከይዱ ነይሩ። ዳሕራይ ተመሊሱ ኣብቲ ናይ ጥልያን ታሽሙ ነይሩ። ክሳብ 41 ካልኣይ ውግእ ዓለም ጥልያን ዝተሳዕረትሉ ማለት እዩ። ጥልያን ተሳዒራ ካብ ኤርትራ ክትወፅእ ከላ እንግሊዝ ኣትዮም። ኣብቲ ግዜ እቲ ኣብቲ ናይ እንግሊዝ ታሽሙ ነይሩ። ሽዑ እንግሊዝ ናቶም ታሽሙ ክሳስዩ ምስ ጀመሩ፣ ናቶም ድሌታት ምስቲ ናይ ህዝቢ ኤርትራ ወይ ናይቲ ኣብቲ ከባቢ እሱ ዝነብሮ ዝነበረ ህዝቢ ዝፃረር ኮይኑ ምስ ረኸቦ ኣንፃሮም ወፂኡ ማለት እዩ። ካብቲ ዝገርመካ ከማን ንተወሰነ ግዜ ፀረ ነቲ ኢንተረስት ናይ እንግሊዝ ምስ ሰርሐ ማለት እዞም 40 ሰባት ሒዙ ይወፅእ፣ ወፂኡ፣ ከም ገድሊ ወፂኡ ማለት እዩ። ፀረ ናይ እንግሊዝ ታሽሙ። ኣብቲ ግዜ እቲ እንግሊዝ ተሰማሚዖም ምስኡ፣ ስምምዕ ፈሪሞም ምስኡ፣ ፀዊዖም ታሽሙ ገይሮም፣ መንጎኛ ገይሮም ስምምዕ ተገይሩ ማለት እዩ። ሕጂ ማዕረ ክንድዚ እንግሊዝ ከማንሲ የብልዎ ነይሮም። ኣብቲ ከባቢ ናቱ ብጣዕሚ ፀላዊ ነይሩ። ቀዳማይ ነገር ብውትድርና ብጣዕሚ ዝሰልጠነ እዩ። ማዕረ ኣብ በዓል ሮማ ከይዱ ዝተማህረ ሰብ እዩ። ካልኣይ ነገር ዓብይ ተራ ነይርዎ ነቲ ከባቢ ናይ ጋሽ ብፍላይ ካብ ሹፍታን ካብዞም ታሽሙ ናይ መንገዲ መፂኦም ክራይም ዝሰርሑ ሰባት ማለት እዩ፣ ዘመቲ ካብኡ ሴቭ ዝገብሮም ነይሩ። ሓደ ካብ እቶም ፍሉጣት ኣብቲ ከባቢ ማለት እዩ። ስለዚ እዚ ኩሉ ስለ ዝነበሮ ብጣዕሚ ኢንፍሉወንሰር ሰብ እዩ ነይሩ፣ ፀላዊ ነይሩ። ሓያል ነይሩ። ዳትስ ዋይ እንግሊዝ ምስኡ እንታሽሙ ኣትዮም ማለት እዩ። ኣብ ኔጎሽዬሽን ኣትዮም ኣብ ስምምዕ ክበፅሑ ክኢሎም። ድሕሪኡ ዝመፅእ እቲ ናይ ሃይለ ስላሴ እንታሽሙ ሰበለ እዩ። ኤርትራ ናብ ኢትዮጵያ ክጥቕልላ ፌደሬሽን ምስ ተቐይረት። እዎ፣ ክጥቕልላ ምስ በለ ኣብ 61 ምስዞም ኣብ ካይሮ ዝነበሩ ተምሃሮ ዊን ኢሊት፣ ኣነ ምሁራት ስኮላርስ ናይ ኤርትራውያን እዩ ዝብሎም፣ እሶም ዝወሰዶ ውሳኔ ብኡ መሰረት ምስኦም ሓቢሩ። ሕጂ ሽም ስለ ዝነበሮ እዮም ናብኡ ሰብ ሰዲዶም። ኦፍ ኮርስ ሽም ነይርዎ፣ ማዕረግ ነይርዎ፣ ኤክስፒሪየንስ ነይርዎ፣ ትምህርቲ ነይርዎ፣ ቋንቋታት ነይርዎ፣ ኩሉ እዚ ነይርዎ ማለት እዩ። ኣብቲ ሕብረተሰብ እውን ገለገለ ንጥፈታት ዝነጥፎም ብጣዕሚ ነይሩ እዩ። ብጣዕሚ ነቲ ሕብረተሰብ እውን ኮኔክሽን ኣብ ምግባር ዓበይ እንታሽሙ ነይርዎ፣ ተራ ነይርዎ ማለት እዩ። ኣይዝክሮን እየ እንታይ እዩ ግን ኣብ ናይ ቀቢላታት ከሰማምዕ ድዩ ዋላ ኣብ መንጎ ገለ ናራን ኩናማን ዝነበረ ያ። ሕጂ ብጸሊም መንገዲ ብካምፔን ተገይሩ ካልእ ስእሊ ክዋህቦ ዝፍተን የለን ከማን ዝብሉ ኣለዉ። ከም ሰብ የለን ዓዋተ ዝበሃል ክብሉ ንሰምዕ ኢና። ሕጂ እዚ ካብ ዘስሕቕ ነገር እዩ። ኣብዚ ናይ ታሪክ ሰነዳት ናይ ጣልያን ኬድካስ ተምሃራይ ከም ዝነበረ፣ ኣብ ሚሊተሪ ኣብኡ ከም ዝሰልጠነ፣ ኣብ ሮማ ከም ጎጉል ዝሰልጠነ ኣሎ ብቐሊሉ። ኣቲኻ እቲ ሰብ ክትሪኦ ስለ ትኽእል ኢኻ። ዘየድሊ ኤግዛክትሊ። ፕላስ ኣብዚ መጨረሻ ግዜ ኣብዚ ኣብ ስክሪን ነውፅኦ ደስ ዝብለኒ ኣሎ ብ2011 ከምዚ ፅሑፍ ዝብሎ ዘሎ ኣብ ስክሪን ወፂኡ ዘሎ ፅሑፍ ብዕለት 16 ጥቅምቲ 2011 ኣብ ውሽጢ ፓርክ ኣልማዶ ሞር ጃርዲን ዝበሃል ናይ ጻድቃናት ቦታ ማለት እዩ። እዚኦም ንሰላም ናይ ዓለም ሰሪሖም ተባሂሎም ታሽሙ ክብሪ ዝወሃቦም ኣብኡ ገረብ ይትከለሎም ማለት እዩ። ኮሎኒዮ ሞንዜስ ዝበሃል ማለት እዩ። ልክዕ ኣንቢበ ክኸውን ተስፋ ገብር ብጥልያን እዩ። ንክብሪቶም ንእከይ ንምምካት ዓቢ ሓላፍነት ዝወሰዱ ዝብል ፅሑፍ ናይ ሕሉፍን ናይ ሕጅን ጻድቃናት ተባሂሎም ትሽዓተ እግራብ ተተኺሎም። እዚ መዓስ እዩ? ኣብ 16 ጥቅምቲ 2011። ሓደ ካብቶም ትሽዓተ ድማ ሓምድ እድሪስ ዓዋተ እዩ። እቲ ሳልሳይ ዝፅዋዕ ሰብ ኣብቲ ፓርክ ብሽሙ ኣብ ጥልያን ታሽሙ ተገይሩሎ ማለት እዩ። ሕጂ እዚ ጥልያን ስቕ ኢሎም ኣይገብሩን እዮም። ናይ ጻድቃናት ተባሂሎም ናይ ሓርበኛታት ተባሂሉ ዝተገብረ ፓርክ እዩ ኣብ ጥልያን ማለት እዩ። ባይዘወይ እቲ ዝገፍሐ ሰነድ ኣብ ኤርትራ ኣብ ምስ ጥልያን እዩ ዘሎ። ኦፍ ኮርስ፣ ኦፍ ኮርስ። ጥልያን እዩ እውን ፅሒፎሞ። እቲ ዝበዝሐ ሰነድ ኣብኡ እዩ ዘሎ፣ ብኢዶም እዩ ዘሎ። ዘየለ ሰብ ኣብ ህይወት ዘይነበረ፣ ኣብ ታሪክ ዘይነበረ ኣምፂኻ ኣብ ፓርክ ጌርካ ታሽሙ ክተብሎ ካብቲ ታሽሙ እዩ ኖ ኣንሎጂክ ነገር እዩ። ሕጂ እንታይ እዩ ዝኸውን ዘሎ ተልካኒ ኣንዊሐልካ ደኣ እምበር ሓድሽ ነገር ክፍጠር ተደልዩ ኣሎ። ንዝኾነ ኢንተረስት ናይ ዝኾነ ቦታ ናይ ዝኾነ ኣካል ኣብቲ ከባቢና ኣነ ብዙሕ ናብ ካልኦት ከስግሮ ይደልን እየ። ናብ ጎረቤት ናብ ካልእ ኣሎ እሱ ህልው ኩነት እዩ። ግን እንተኾነ ኤኒወይ ኣብ ውሽጢ ዓድና ወይ ኣብ ውሽጥና ኣብ ውሽጢ ኤርትራውያን እዚ ነገር እዚ፣ እዚ ታሪክ እዚ ክቅይር ዝደሊ ኣካል ኣሎ። ንረብሓ ናይ ዝኾነ ቦታ ናይ ዝኾነ ኣካል ማለት እዩ። ሕጂ እቲ ዝድለይ ዘሎ እንታይ እዩ? ሓድሽ ታሪክ ምፍጣር እዩ። ፈጠራዊ ዝኾነ ፋብሪኬትድ ዝኾነ ታሪክ ክትሰርሕ እንድሕር ደኣ ኮንካ ንዝኾነ ረብሓ ክተሳሲ ወይ ክተብል እንታይ እዩ ዘድልየካ? ነቲ ዘሎ ታሪክ ክትቋሽሽ ክትክእል ኣለካ። የለን። እቲ መንእሰይ ከዓ እዩ እቲ ማለት ሲ ድኾነ ኣብዚ እዋን እዚ ታሪክ ክትሰምዕ እንከለኻ ክትፍትሽ ትኽእል ኢኻ። ማለት ሲ ብዙሕ ነገር ኣሎ። ብፍላይ ኣብ ደገ እንተ ደኣ ኣለኻ፣ ኣብ ኤውሮጳ ብፍላይ ተቐመጥ፣ ኣብ ቀዳማይ ዓለም ተቐመጥ ተለኻ ሲ ኣብ እቶም ላይብሬሪታት ሲ ኣብ ዝኾነ ሃገር ኮይንካ ብኦንላይን እውን ሬጅስተር ጌርካ ናይ ዝኾነ ላይብሬሪ ናይ ኦንላይን መፅሓፍቲ ኣለዉ ክትወስድ ትኽእል። ገለገለ ሰነዳት ኣለዉ። እቲ ፀገም ንሕና ኣብ እቲ ዓንተ ወይ ዝበልናዮ እቲ መንእሰይ እቲ ኣማፃፅኡ እቲ መዓት ሽግራት ኣለዎ። ሕጂ ነዚ ክግምግም ዝኽእል ሃዋህው የብልና። ኣነሲ ካብታ ቀጥታ ሰሚዐ ዝወስዳ ንላዕሊ ዓቕሚ የብለይን። ኣሃ ከመይ እያ ገለ ኢልካ ክትግምግማ። እዚ እቲ ቀንዲ ነቲ መሳርሒ ደሳልጥ ደሎ እዩ። ድኾነ ታሪክ ሲ እዚ ነበረን ክትብሎስ ቀሊል። እወ፣ እወ፣ እወ። ተዘይኮይኑ እቲ ምንጭታት ስሎ ንዝኾነ ዝለዓል ታሪክ ምንጭታት ኣሎ ክንፍትሾ ንኽእል። ኣሎ ንክትብል ከለኻ ዝኾነ ነገር ኣሎ ንምባል ኩሉ ሻብ ጭብጢ እዩ ዝሓትት። ኣሉ ንምባል ግን ሓንቲ ኣይሓተካን እዩ። ሕጂ ከምኡ ስለ ዝኾነ እዩ ሓንሳ ሓንሳብ ካብቲ ዝገርም እዩ። እቶም ሕጂ ነቲ ታሪክ ናይ ሰውራ ናይ ኤርትራ ንኣብነት ንበሎ ብዘየገድስ ኣየናይ ውድብ እውን ገለ ከይበልና ሰውራ ናይ ኤርትራ ኢና ንብሎ። ካብ 61 ክሳብ 91 ዘሎ ግዜ እቲ ዕላማ ሓደ ስለ ዝኾነ ሓደ እዩ። ነዚ ናጽነት ኤርትራ ስለ ዝነበረ ኤግዛክትሊ ሓደ ሰውራ እዩ። ኣብ 61 እንተበጊሱ፣ እታ ባቡር 61 እንተበጊሳ 91። 91 በፂሓ። እዚ ኩሉ ታሪክ ናትና እዩ። ኢንክሉዲንግ እቲ ሲቪል ዎር ዝበሃል ወላ ታሪክ ክፋል ናይ ታሪክ ናትና እዩ። ክድምሰስ ኣይክእልን እዩ። ክስነት ዘለዎ እዩ። እቲ ዝግበር ዘሎ ግን ካብቲ ዝገርም ነዚ ኩሉ ታሪክ እዚ ምፅላም በቃ ተወሲኑ ከምኡ ዓይነት ዝተወሰነ ኮይኑ ይረኣየኒ። ብፍላይ ኣብ በዚ ናይ ሶሻል ሚድያ መስኮታት ጌርካ እዚ መንእሰይ እዚ ከመይ ገይሩ ነፍሱ ከም ዝፀልእ፣ ነፍሱ ክፀልእ እንተኮይኑ ድማ ታሪኩ ከመይ ገይሩ ከም ዝፀልእ። እወ፣ ክትገብራ ተኮይንካ እውን እኮ እንታይ ድያ ሓድሽ ምህዞ ክትምህዝ ተኮይንካ ሓድሽ ፖለቲካዊ ወይ ከዓ ጂኦግራፋዊ ቦታ ክትምስርት እንተ ደኣ ኮይንካ እኮ ኦፍ ኮርስ ከምኡ ኢኻ ክትገብር ዘለካ። እዞም ኩሎም ኢንተረስትታት ንሪኦም። እቲ ሕጂ እኮ ኣበይ በፂሕና ኣለና መሲልካ በቲ ግልፂ ዘረባ ማለት ሲ ስቕ ኢልካ ንሕስያ ዘይብላ ሓቂ ክትዛረብ እንተ ደኣ ደሊኻ እዚ ተበፂሑ ዘሎ ናይ ደላይ ፍትሒ ጉዕዞ ተጠቕሊሉ ናብ ኣንድነት ከይዱ። እቲኣ ኣንድነት እያ እኮ። እታ ሕጂ እኮ ንሕና ንከምዚ ኢና ሰሪሕና ከምዚ ምሻሎ ማለት ሲ እቲ ኤክስትሪም ኮይኑ ዘሎ እቲ ኣካል። እወ። ብፍላይ ከዓ ኤርትራ ትበሃል፣ ኤርትራ ክትብል ደሕፍሮም ዓይነት ሰባት እዮም። ንኤርትራ ብካልእ ዝገልፅዋ ምስ ሓደ ውልቀ ሰብ ኣላጊቦም ዝርእይዋ። ባንዴራ ናይ ሓደ ሰብ ኣይኮነን፣ ናይ ኤርትራ ባንዴራ ናይ ህዝቢ ባንዴራ እዩ። ኣነ ድኾነ ፅንፅንታ እውን ኣይሰማዕኹን። እዚኣስ ክስቶ እዩ መሪፅዋ፣ ክስቶ እዩ ስኢልዋ ዝብል ናይ ህዝቢ ኤርትራ እዩ። ዋላ ሓደ ሰብ እዩ ክስእላ፣ ሓደ ሰብ እዩ ከምፅኣ ዝኽእል ወይ ከዓ ሓሙሽተ ሽዱሽተ ሰባት። ግን ህዝቢ ኤርትራ ኣብ ባንዴራ ፀገም የብሉ። ተቐቢልዋ ከም ባንዴርኡ ተሰሚዓቶ እያ። ትርጉማት ከዓ፣ እተን ትርጉማት ከዓ ነቲ ናቱ ታሪክ ዝገልፃ እየን፣ ፀገም ኣይኮነን። ግን ኤቭሪ ናይ ኤርትራ ነገር ያ ምስ ክፉእ ነገር ኣፀጋጊዕኻ ወይ ከዓ ምስ ገለ ውልቃውያን ሰባት ኣፀጋጊዕኻ ከም ፅዩፍ ክትገብሮ ምፍታን እዚ ዕላማ ኣለዎ። እቲ ዕላማ ከዓ እንታይ እዩ? ከምቲ ዝበልናዮ ሓንቲ ገረብ ከተውድቓ ተደሊኻ ሱራ። ማሲ ዋላ ቆሪፅካያስ ክትጭብጭብ እያ። ሕጂ ክትጠፍእ ተደሊኻስ ነተን ሱር ኢኻ ትብንቁሰን። እዚ መንእሰይ ከዓ ካባይ ጀሚርካ ማለት እዩ፣ ካብ ፍጹም ጀሚረ ንሕና ታሪኽና ንኽንብንቁስ ከማና ቀሊል ነገር የለን። ምኽንያቱ ንምንታይ? ንሕና ክንፈልጥ ዕድል ዘይረኸብና ሰባት ኢና። ኣብ ዓድና ኮይና ኩሉ ክንፈልጥ ክንመሃር ብዙሕ ንዓና ዘድልየና ጸጋታት ንሓደ ሰብ መንእሰይ ዓቕሚ ኣዳም ክሳብ ዝበጽሕ ዘድልዮ ነገር ከይወሰድና ዝመጻና ሰባት ኢና። ስለዚ ቀሊል እዩ ንዓና እዚ ታሪክኩም ኣይኮነን ክብሉና። ግን ብረብሓን ክሳራን ዋላ ርኢና እውን እንተገምገምናዮ ኣዝዩ ደይጠቅም ነገር እዩ። ንዓይሲ ሕጂ እዚ ባንዴራ ናይ ኩስቶ እዩ ኣልጉስቶ ተይልንሲ ንዓባ ባንዴራ ጸገም የብለይ ንዓይ። ህዝቢ ኤርትራ ባንዴራ ጸገም የብሉ። ባንዴራ ዝሃለወ ተሃብ ባንዴራ ሃልያስ ጸገም የብሉ። ንዓ እዚ ናይ ዓዋተ ታሪክ ኣይመስረተን፣ እዚ ሰውራ ይጀመረ እንተይልንስ እቲ ሰውራ ክትክሕዶ ዲኻ? እንታይ እዩ ዓዋተ ኣይጀመረን? ኦኬ፣ እቲ ሰውራ ኸ እንታይ እዩ ገይሩ እቲ ሰውራ? ዝሕብን ሰውራ ኣዝዩ ዘኹርዕ ሰውራ፣ ናይ ሰውራ ኣካይዳ፣ ናይ ድኾነ ሰውራ ኣካይዳ ክፉእን ሕማቕን ጎንታት ኣለዎ። ኣለዎ፣ ኦፍ ኮርስ። ናይ ሰውራ ኣካይዳ ኣሎ። እዋ። ግን እዚ ናይ ሰውራ ኤርትራ ናይ ህዝቢ ሰውራ እዩ። ዝሕብን ታሪኻት እዩ ከዓ ሓቂፉ ኸይዱ። ኣብ ዘይ ማለት ሲ ክትሓልሞ እውን ዘይትኽእል ዓወት ሒዙ እውን ወፂኡ። ያ። ናፅነት ኤርትራ ክትሓልሞ ይትኽእል ኒኻ በቲ ዝነበረ ፈተነ። ያ። ያ። ስለዚ እቲ ታሪኽ ፈጺምካ ክድምሰስ ከሎስ ቁሩብ ክትሓስብ ኣለካ። እዚ እኮ ታሪኽ እውን ኣይኮነን። ያ። ናፅነት ሲ፣ ናይ ሰውራ ሲ ናይ ርሑቕ ኣይኮነን። ትሑዝ ናይ ትማሊ ታሽሙ እዩ፣ ተሰነደ ነገር እዩ። ካብቲ ዝገርመካ ከም ትብሎ ዘለኻ ያ፣ ካብቲ ዝገርም ነገር ሲ እቶም ከምኡ ክብሉ ትሰምዖም ሰባት፣ ንኣብነት ነዚ ታሪክ እዚ ዘይሕበኑሉ ወይ ዘናሽውዎ ወይ ዘይቅበልዎ፣ እዚ ታሪክ ናይ ሰውራ ናይ ኤርትራ፣ እቶም ሰውራ ኤርትራ ዝፈጠረቶም ወይ ድማ ዝሓገዘቶም ሰውራውያን ካልኦት ኣብ ጎረቤት ኣብ ካልእን ናቶም ታሪክ ድማ ከጣቕዕ ትርእዮ። ሕጂ ብጣዕሚ እዩ ዝገርመካ እቲ ታሪክ ናይ ሰውራ ኤርትራ ኣትሊስት ናብ ኢንዲፐንደንት ዝኾነት ሃገር መሪሑ። ኣብኡ ክበፅሕ ዘይከኣለ ታሪክ ፍርቂ እቲ ግዜ ናይ ቃልሲ ኤርትራ ዝተቃለሰ ውድብ ግን ንዕኡ ታሪክ ናቱ ከም ህያው ይቐርብ። ሕጂ ያ። እንታይ ዘርእየካ ኣብዚ እዩ ዘሎ እቲ ፀገም። እዚ ጉዳይ እዚ ምስ ሃገራውነት ዘራኽብ የብሉ፣ ምስ ፍትሒ ናይ ፍትሒ ቃልሲ ዘራኽብ የብሉ፣ ምስ ገለ እዚ ጉዳይ እዚ ናይ ረብሓ ጉዳይ እዩ። ናይ ገለ ኣካላት ረብሓ ንምስሳይ ዝግበር እዩ መስለኒ እምበር ያ። ብልክዕ፣ ንማልባሽ እቲ መንእሰይ ግዳይ ክኸውን ይኽእል እዩ፣ ክኣምኖ ይኽእል እዩ እዚ ጉዳይ እዚ። ኣብኡ ድማ እቲ ብጣዕሚ ዳንጀር ዝኾነ ነገር ኣብኡ እዩ። እቲ መንእሰይ እኹል ታሽሙ ክህልዎ ኣለዎ። እኹል ፍልጠት፣ እኹል ንቕሓት ክህልዎ ኣለዎ። እንታይ እቲ ዝግበር ዘሎ ስራሓት ቀሊል ኣይኮነን። ሕጂ እዛ ናይ ያ። ባንዴራ ናይ ካልእ ትዛረብ ነርካ ብዘየገድስ ማለት ኣነ ዝመስለኒ ሓደ ግዜ ምስ ሓደ ሰብ የዕሊ ነይረ፣ ጆርናሊስት እዩ፣ ኤርትራዊ ይኮነን ግን፣ ብዛዕባ ናይ ሆርን ኦፍ ኣፍሪካ፣ ስፔሻሊስት እዩ። ሕጂ ይብለኒ ነይሩ ኩሉ ሻዕ ኣብ ዝኾነ ሃገር፣ ብዝኾነ ዓዲ ተቃውሞን ወላ ኣብቲ ዲክታተር ዝኸፍአ ዲክታተርነት ዘለዎ ሃገር ተቃውሞ ዘይፍቀደሉ ብውሽጢ ሃገር ኣብ ደገ ኮይኑ ተቃውሞ ኣሎ። ኦኬ? ከም ብዙሓት ሃገራት ማለት እዩ። ሕጂ እንታይ እዩ ዘሎ? ነቶም ተቃወምትን ደገፍትን ዘራኽቡ ረቋሒታት እንታይ ኣለዉ? ናሽናል ማፕ ኣሎ። እታ ካርታ ናይቲ ዓዲ። እዋ። ኣብኣ ዝበኣስ የለን። ካርታኻ ትፈልጥ ኢኻ። ኣትሊስት፣ እዋ። ናሽናል ማፕ ኣሎ፣ ኖ? ናሽናል ሂስቶሪ ኣሎ። ናይ ሓባር ሂስቶሪ እዩ። ሓንቲ ክተብሎ ይትኽእልን ኢኻ። ዳሕራይ ናሽናል ፍላግ ኣሎ። ናሽናል ፍላግ ናተይ ኣይኮነን ክትብሎ ይትኽእልን ኢኻ። ኦልሬዲ እዋ። ዓለም ትፈልጦ ፍላግ ኤግዛክትሊ። እሱ እዩ። ፈቲኻ ናሽናል ጸሊእኻ ደይ ከማን። ኣሎ። ኩላትካ ተኣምነሉ መዓልትና ትብሎ እዩ። ሃገር ነፃ ዓድኻ ኢንዲፐንደንስ ዝወሰደትሉ ነፃ ዝኾነትሉ ሃገር እዩ። መዓልቲ እዩ። እዚ ኣይቀበሎን እየ ክትብላ ኣይትኽእልን ኢኻ። ያ። ዳሕራይ እቲ ናሽናል መዝሙር ድማ ናይቲ ሃገር ኣሎ። ኣብዚ ሕጂ ኣይብሉን እዮም። እዚ ኩሉ ሓደ እዩ። እዋ። ንኩሉ፣ ንክልቲኡ ወገን። ጠርኒፍ ወላ ወገን። ኣብ ንኣሽቱ ነገራት ክፈላለዩ ይኽእሉ። ከም ናይ መዝሙር ክቕየር ይኽእል፣ ገለ ክቕየር ይኽእል። ማፕ ግን ኣይቅየርን እዩ። እቲ ፍላግ ይተርፍ እዩ መብዛሕትኡ። እቲ ሂስቶሪ እሱ እዩ። ኣብ ናትና ክትመጽእ ከለኻ ረኣዮ ሕጂ። እዋ። ሕጂ ኣነ ተቃዋምን ደጋፍን ኣይኮንኩን ዝብል ዘለኹ። እዚ ኣብ መድረኽ ዘሎ፣ እዋ። ኣብ መድረኽ ብዝሒ ዝረኣዩ ዘሎ ሓይሊ እሱን እቲ ሃገራዊ ታሪኽ እየ ዝብል ዘለኹ። ናይ ሻዕብያ ጉዳይ ኣይኮነን፣ ናይ ተቃዋማይ ጉዳይ ኣይኮነን ማለት እዩ። ኢንጀነራል ክንሪኦ ከለና እንታይ እዩ ዝብለካ? እቲ ፍላግ ናይ ኤርትራ ኣይቅበሎን እየ ይብል። ናይ ቀደም ፍላግ እየ ዝቕበሎ። ኦኬ፣ ካልእ ኸ እንታይ ኣይትቕበልን ኢኻ? መዝሙር ኣይቅበሎን እየ። ኦኬ፣ ታሪኽ ከ? ታሪኽ የናሽዎ እየ። እዋ። የለን። እቶም፣ ጥራሕ ኢሉ ታሪኽ። ታሪኽ ሰርሑ። ኖ፣ ኖ፣ የለውን፣ ኣይነበሩን፣ ብህይወቶም ኣይነበሩን። እዋ። ኦኬ፣ እቲ ካርታ ከማን ሕጂ፣ መፅያ ድማ ናይ ካርታ ሳያ ተሪፋ ነይራ። ኖ፣ ሕጂ ኣብ 2020 ገለ ዝነበረ ኩነታት ተሪኢኻዮ፣ 18 ክሳብ 20፣ 21 ዝነበረ ዓዲ ክሸጣ እዩ፣ እዚ መንግስቲ እዚ ዓዲ ክሸይጥ እዩ፣ ባሕሪ ክሸይጥ እዩ፣ ንኣቢ ክቦ ይበሃል ነይሩ። ከመይ ገይሩ ኣብ ባሕርና መጽእ? ከመይ ገይሩ ኣምሓሩ ኣብ ባጽዕ ከይዶም ይበሃል ነይሩ። ሕጂ እንታይ ይበሃል ኣሎ ኣብዚ ግዜ እዚ? ኣዲስ ኣበባ ምኻድ ምስ ተጀመረ ገለ ማለት እዩ። ፌር ከምዚ። ዋ ፌር እዩ። ዓሰብ እኮ ነስመራ ሓንቲ ክትገብረላ ኣይትኽእልን እያ፣ ርሕቕቲ እያ። ንዓና ባፅዑ ይጠቕመና፣ እዚኣ ግን ንኢትዮጵያ ትጠቅም። ከምኡ ክብል ከምኡ ኣናላይዝ ክንሰምዕ ጀሚርና ማለት እዩ። ንዓዲግራት ዘይትኸውን ዓሰብስ እንታይ ክትኮነላ እያ ገለ። ሕጂ ዓሰብ ንዓዲግራት ጥራይ ዘይኮነ ወላ ንኣሜሪካ ክትከውን ንደሊ ኢና። ግን ንምንታይ ኢኻ ስኻ ኣብዚኣ ጥራይ ትሓፅራ ዘለኻ እዛ ጉዳይ እዚኣ? ብስምምዕ ድዩ? ብምንታይ እዩ? ኣብ ትሕቲ እቲ ማፕ እዚ ዘሎ ማፕ ድዩ ወላ ኣብ ሓድሽ ማፕ? ዓባይ ትግራይ፣ ዓባይ ገለ፣ ብዙሕ ነገር እዩ መፂኡ ሕጂ። እዚ ሕጂ ኣብዚ ክብፃሕ ዝተኻእለ እዚ ነቲ ታሪክ ምስ ኣቋሸሽካዮን ምስ ኣበልካዮን ነቲ ዘሎ መንእሰይ ድማኒ ኣብ ታሪኹ ምስ ኣጠራጠርካዮ እታ ካልኣይቲ ስቴፕ ትመፅእ። ምእንቲ ትግራይ ኢኻ ስኻ ትሰርሕ ዘለኻ፣ ትቃለስ ቃልስና ምእንቲ ከምዚ ነይሩ። ዊን ንዓዲግራት ዘይከውን ኤርትራ ኣይንደልን ኢና። ኤክስትራ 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 ማለት እዩ። ያ ኖ እቲ ፀገም ዝኸውን ቀንዲ ናትና ኣቃውማ ከመይ ፀኒሕና እዩ። ኣብ ኣዝዩ ሕማቅ ኩነታት ስለ ዝፀናሕና ኢና ከም መንእሰያት እቲ ማፃፃእና ከዓ ተደሚርዎ ኣብ ዓዲ ከለና እውን ብዙሕ ሽግራት ኢና ርኢና። እዚ መንእሰይ መን እዩ? እዚ ሕጂ ኣክቲቭ ንሪኦ ዘለና ብፍላይ ሓይሊ መንእሰይ መን እዩ? ኣነ ኩሉ ግዜ ንድሕሪት ትምለስ ኣብ ገለ ገለ ኣጋጣሚታት። ሓንቲ ኣጋጣሚ እንታይ ነይራ? ኣብቲ ኣብ ገለ እዋንሲ ሓንቲ ደርፊ ናይ ሓባር ሰሪሕና ነርና። ኤርትራውነት ትብል። ኤርትራውነት ሕጂ ሓደ ስነ ጥበባዊ ንፉዕ ኣብቲ መጨረሻ ማሕበር ኣብ ዝነበርናሉ ገዛ ግዜ ድዩ? ንፉዕ ስነ ጥበባዊ ነይሩ። ስለ ዝደሊ ዝነበረ ተፀቢናዮ ክሳተፍ። ናይ ሓባር ደርፊ ኣብ ናይ ሓባር ደርፊ ኣብቲ ሓባር ደርፊ ክሳተፍ ሲ ተፀቢናዮ። ኦረዲ ተረቑሕና ነርና ኢና መን እዩ ክሳተፍ። ሕጂ እቲ ኣዝዩ ከዓ ትሑት ሰብ እዩ። ሪስፔክት ስለ ዘለዎ ደው ኢሉ ኢልኒ፣ ኣነሲ ኣብዛ ጉዳይ ክሳተፍ ኣይክእል እየ። ምክንያቱ በዚ ዝኸይድ ዘሎ ጉዳይ ኣነ ኤርትራዊ ይኮንኩን። ኤርትራዊ ይኮንኩን። እወ፣ በዚ ዝኸይድ ዘሎ ጉዳይ ሳ ኤርትራዊ ይኮንኩን። ሕጂ እዋ ከመይ ደኣ ወደይ ይሂ ማለትሲ መን ደኣ ክትከውን እሞ? ኣነሲ ኢትዮጵያዊ እየ ኣብዚ በዚ ዝኸይድ ዘሎ ጉዳይ። Oh my God። ኦኬ፣ ሽዑ ርዳኣሉ እየ። ማለትሲ መን እዩ ሰብ እዚ? ብፍላይ ከዓ ዳሕራይ ንእሽተይ ኣዕሊልና ከምዘይስምዓኒ ክገልፀሉ ምእታን እየ። ኦኬ፣ ሕራይ ኢለስ ኣይዓፀኽዎን። ከዕልሎ ፈቲነ። ምክንያቱ ወላ ሓደ ይኮነን ድሌቱ እዩ እዚ። ፀገም ኣይኮነን ከምኡ ክብለኒ። ከመይ ደኣ እሞ ከምኡ ክትብል ከለኻ፣ ኣበይ ድዩ ናትካ ዓዲ? ሕጂ ዓዱ ከባቢ ጾሮና እዩ። እታ ዓዲ ገለ ኢልኒ ግን ኣይዝክራን እየ። ሕጂ እንታይ ከነዕልል ጀሚርና? ኣነ ከዓ ኣጋጣሚ ብጾሮና ሲ ከይደ ነይረ። ጥቓ ጾሮና ገማዕ ዝበሃል ኣጋጣሚ ካብ ሰንዓፈ ኣብ እንዳ ብርጌድ እየ ነይረ፣ ፐርሰናል ብርጌድ። ሽዑ ድኾነ ስራሕ ነይሩ ሲ ናብ ገማዕ መፅየ። ገማዕ ሕጂ ቀረባ ንጾሮና እያ። ኣብኡ በዓል ቁሩብ ኪድ ኢልካ በዓል ማይ ውራይ ገለ ኣለዋ። ጎኒ ማይ ውራይ ኣላ ሓንቲ ገለ ትበሃል ዓዲ። ሕጂ እዚ ከባቢ ሲ ብጣዕሚ ዝናፍቆ ከባቢ እዩ። ኣነ ሲ ኤርትራ ክኸይድ ከለኹ ሲ ናብኣ ክኸይድ እየ ዝደሊ ገለ ብሎ ነይረ። እተን ክልተ ጎቦ ኣለዋ ኣብ መንጎ ማይ ውራይን ብግምጣል እታ ሓንቲ ዓድን፣ ጥቓ ማይ ውራይ ዘላ ዓድን ብግምጣላን ጎቦ ኣለዋ። ክልተ ማናቱ ጎቦ ከምዚ ኬፍ ዘለዋ። ከመይ ኢለን ጠጠው ኢለን ኣለዋ። እቲ ኣእማን ገለ ኬፍ ኣለዋ። እሱ ክሪኦ እቲ ዝነበርኮ ገማዕ እኮ ንእሽተይ ዓዲ እያ። መብዛሕትኡ ዝተፈናቐለ ሰብ እዩ ኣብኡ ነይሩ። ገለ ኢለ ዕልሎ ነይረ። እዚ ኩሉ ዓድታት ኣይፈልጦን እዩ ኣብቲ ከባቢ እንከሎ። ንምንታይ ዘይፈልጦ? እዚ ሰብ ብንእሽቱ እዩ ወፂኡ። ዕድል ኣይረኸበን ገሹ ክኸይድ ከማን። ኣብተን ከባቢስ ኣይፈልጥን እዩ ነይሩ። ሞር ሰኣ ንፈልጦ ልዕሊ እዩ። ብውትድናኡ ተንቀሳቒሰስ ሞር ፈልጦ። ምሳይ እውን ከዕልል ኣይከኣለን በቲ ዓድታት። እወ፣ እወ፣ እንታይ እያ? እወ፣ ኣይ፣ እንዳ ኣይፈልጣን እየ። ኣነ ወላ ሓደ ንካምፕ እየ ከይደ ካብኡ። ካብ ዓድናሲ ንካምፕ እየ ከይደ። ስለዚ ወላ ሓደ ይፈልጥኒ እዩ ሰብ እዚ። ብዛዕባ ታሪኽ እንተ ደኣ ኢልካዮ ሲ እንታይ ዝስምዖ ታሪኽ ስለ ዘሎ እዩ እሞ ክፈልጥ። ካብኡ ንካምፕ መፂኡ፣ ኣብ ካምፕ እውን ኣብ ኢትዮጵያ ምስ መፀ ኣብቲ ካምፕ እንታይ ነገራት ነይሩ ኣይንፈልጥን ኢና። ነቲ መንእሰይ ከመይ እንታይ ዓይነት ፅልዋ ነይሩ ብዙሕ ይሰምዓነ። እንታይ ስራሕ ነይሩ ኣይንፈልጥን ኢና። ብጣዕሚ ሽዑ ክሓስብ ገይርኒ እዚ መንእሰይ ሲ። ካልእ እውን ኣሎ ከየንዋሓልካ ሕጂ ከይመጠልካ ኣብ ካልእ ኣጋጣሚ ምናልባት እቲ ማይክ በይነይ ሒዘ። ኖ፣ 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 ዕላል እንድዩ። ሕጂ ያ፣ ብጣዕሚ ዘሕዝን እዩ። ምኽንያታዊ እዩ ክብለካ ኢለ እቲ ንሪኦ ነፀብራቕ ካብቲ መንእሰይ ኣብ ታሪኽ ዘይምህላው ወይ ከዓ እዚ እዩ ተባሂሉ ክኣምን ዝኽእል ምኽንያታዊ እዩ። ኣይፀንሖን። ኣይፀንሖን፣ እወ። እወ፣ ኣብ ደይ ግዜኡ ድማ እቲ መንእሰይ ስደት ስለ ዘሎ፣ እቲ እኹል እንታሽሙ ከይረኸበ፣ ከይነቕሐ፣ ከየበለ፣ እቲ ዓዱ እውን ኣፀቢቑ ከይፈለጦ፣ ሃፂ ኢሉ በቲ ዘሎ ኩነታት ኣብ ኤርትራ ይወፅእ። ምስ ወፀ ድማ ዳይሬክትሊ በቶም ብዝተፈላለዩ ረብሓታት ዝንቀሳቐሱ ኣካላት ድማ ናቶም ግዳይ ይኸውን። ዳግማይ ካልኣይ ግዜ እንታሽሙ፣ ብዕድሚኡን ብዕድሉን ድማ ካልኣይ ፀወታ ይጅመር ማለት እዩ። ሕጂ ኢሉ ኢሉ ናበይ ይበፅሕ? ናብዚ ሕጂ ዘለናዮ ኩነታት ኢና ንበፅሕ። ንማልባሽ እንታሽሙ ክነተኣሳስረን፣ እዚ ናይ ሎምስ ነፀብራቕ ናይ ትማሊ እዩ ኢልና ስለ ዝጀመርና፣ ታሪኽ ናይ ትማሊ፣ ታሪኽ ናይ ትማሊ ከየበልካ ድማ ንፅባሕ ክሰርሕ ኣይትኽእልን ኢኻ። ታሪኽ ናይ ትማሊ ተበላሽኻ ግን ንፅባሕ ናትካ ተበላሽዋ ኣለኻ ማለት እዩ። ሕጂ መበገሲ ይብልካ። ያ፣ መጻኢና ምስ እከለ ወይ ምስ እከለ ኢልና ክንዛረብ ከለና ካብ ታሪኽና ተበጊስና ክንዛረብ ክንክእል ኣለና ባህላይ እየ ኣነ። ብዝኾነ እቲ ዕላል ክንቅጽሎ ኢና። እዚኣ ንእሽተ፣ ብፍላይ ኣብ ታሪኽ ንእሽተ ነገር እያ። ጥራይ ኣብኣ ቁሩብ ተዛሪብና ሕልፍ ሕልፍ ኢልና እቲ ግዜ ኣኺሉ? ግዜ ኣኺሉ እዩ። ኦኬ። ኣዝዩ ኣገዳሲ ነጥብታት ነይሩ። ግን ያ እንተ ደኣ ኣቢሉ ተጀሚርናዮ ከዓ ክምጠጠና እዩ። ደሓን ኣብ ዝቕፅል ክንምልኦ ሓይሽ። ክቡራት ተኸታተልቲ ናይ ሎሚ መደብና ኣብዚ ደምዲምና ኣለና። ዕላልና ግን ቀጻሊ እዩ። ልዑል ፈጣሪ ካብ መከራ ስቓይ ሓልወና እምበሪ፣ ራህዋይ ዝምነይ፣ ሰላም ዝምነይ፣ ናፍቖት ክኽድን ኣኻ ክምነይ፣ ቆፎና ክመልእ።